ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ብርእሰን ተጣቢቐን ዝተወልዳ ኤርትራውያን ምናቱ ብሓገዝ መንግስቲ ስዑዲ ዓረብ ንቐጻሊ ሕክምናዊ ክንክንን መስርሓትን ናብ ስዑዲ ዓረብ ምምርሐን ምግላጹ፣ ኣብ ማእከላይ ባሕሪ ከባቢ ሱሳ ዝበጽሑ ስደተኛታት ብዘጋጠሞም ሓደጋ ምጥሓሎም ምሕባሩ፣ ኣብ መንግስቲ ፈደራል ኢትዮጵያ ብደረጃ ሚኒስተር ዝሰርሕ ዝነበረ ታየ ዳንዳኣ ሕጂ እውን ናብ ቤት ፍርዲ ከም ዘይቀረበ ምግላጹን፣ ኣብ ቀይሕ ባሕሪ ሎሚ እውን ኣጋጢሙ ዘሎ መጥቃዕትን ብዝምልከት ዘሎ ዜናን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ገማግም ባሕሪ ሊብያ ሓንቲ መርከብ ዘጋጠመ ሓደጋ ስዒቡ ልዕሊ 60 ስደተኛታት ምጥሓሎም ከም ዝእመን ዓለም ለኻዊ ውድብ ስደተኛታት ኣፍሊጡ። እቲ ትካል ካብ ሞት ዝደሓኑ ሰባት ብምጥቃስ፣ እታ መርከብ ኣስታት 86 ሰባት ሒዛ ካብ ከተማ ዝዋራ ከም ዝተበገሰት ይገሊጹ። ብሰንኪ ልዑል ማዕበል እታ መርከብ ድሕሪ ምጥሓላ፣ ህጻናት ዝርከብዎም 61 ስደተኛታት ምጥፍኦም ወይ ምሟቶም ከም ዝግመት ሓቢሩ ኣሎ። ውድብ ሕቡራት ሃገራት መብዛሕትኦም ግዳያት ካብ ናይጄርያ፣ ጋምቢያን ካልኦት ሃገራት ኣፍሪቃን ምዃኖም ምግላጹ እውን ማዕከን ዜና ኣጃንስ ፍራንስ ፕረስ ሓቢሩ ኣሎ። ብተወሳኺ ካብቲ ሓደጋ ዝደሓኑ 25 ሰባት ናብ መዳጎኒ ማእከል ሊብያ ከም ዝተሰጋገሩን ሕክምናዊ ደገፍ ይወሃቦም ከም ዘሎን ሓቢሩ ኣሎ። ሊብያ ሓንቲ ካብተን ቀንዲ መበገሲ ነጥብታት ማእከላይ ባሕሪ ሰጊሮም ናብ ኤውሮጳ ክኣትዉ ዝፍትኑ ስደተኛታት እያ። ኣብዚ ዓመት ጥራይ ልዕሊ 2200 ሰባት ክሰግሩ ኣብ ዝፈተኑሉ እዋን ከም ዝጠሓሉ፣ እዚ ድማ ኣብ ዓለም ካብ ዘለዉ ሓደገኛታት መስመራት ስደት ከም ዝገብሮ ይንገር። ወሃቢ ቃል እቲ ውድብ ኣብ ትዊተር ኣብ ዝዘርግሖ ጽሑፍ፣ ቁጽሪ ናይቶም ሎሚ ዓመት ዝሞቱ ሰባት ሕማቕ ኣጋጣሚ ኮይኑ፣ ኣብ ባሕሪ ህይወት ንምድሓን እኹል ስራሕ ይስራሕ ከም ዘየለ ዘርኢ እዩ ኢሉ። ኣብ ዝሓለፈ ወርሒ ሰነ ሓንቲ መርከብ ስደተኛታት ኣብ ደቡባዊ ግሪክ ድሕሪ ምጥሓላ ብውሕዱ 78 ስደተኛታት ህይወቶም ስኢኖም እዮም። ኣብ ማእከላይ ባሕሪ ስደተኛታት ብተደጋጋሚ ብብዝሒ ብዝተጻዕንወን ንኣሽቱ መራኽብ ክሰግሩ ዝፍትኑ ኮይኖም፣ እዚ ድማ ውሑስ ከም ዘይኮነ ይፍለጥ። እቶም ነቲ ጉዕዞ ዝገብሩ ብልምዲ ቅድሚ ናብ ካልኦት ሃገራት ኤውሮጳ ምኻዶም ኣብ ዓዲ ጥልያን ክበጽሑ ተስፋ ዝገብሩ ኮይኖም፣ ካብ ግጭት ወይ ካልእ ጸገማት ከምልጡ ወይ ድማ ስራሕ ዝደልዩ እዮም። ኣብዚ ዓመት ልዕሊ 153,000 ስደተኛታት ካብ ቱኒዝያን ሊብያን ናብ ዓዲ ጥልያን ከም ዝኣተዉ ትካል ስደተኛታት ውድብ ሕቡራት ሃገራት ይገልጽ። ቅድሚ ሓደ ሰሙን መንግስቲ ንምውዳቕ ውዲት ኣሊሙ ብዝብል ክሲ ኣብ ትሕቲ ቀይዲ ዝኣተወ ሚኒስተር ሰላም ኢትዮጵያ ዝነበረ ታየ ደንደኣ ክሳብ ሕጂ ናብ ቤት ፍርዲ ከም ዘይቀረበ በዓልቲ ቤቱ ገሊጻ። ንሳ ንማዕከን ዜና ቢቢሲ ኣብ ዝሃበቶ መግለጺ፣ በዓል ቤታ ኣብ ትሕቲ ሕጋዊ ቁጽጽር ካብ ዝኣቱ ንደሓር ሓደ ሰሙን ከም ዝገበረን ክሳብ ሕጂ ኣብ ቤት ፍርዲ ከም ዘይቀረበን ጠበቓታቱ ከዘራርብዎ ከም ዘይተፈቕደሎምን እውን ገሊጻ ኣላ። ክሳብ ሕጂ ናብ ቤት ፍርዲ ኣይቀረበን። ካብ ዝእሰር ኣትሒዙ ብዙሓት ከዘራርብዎ ዝደልዩ ጠበቓታት ክዛረብዎ ኣይተፈቕደሎምን ኣሎ ኢላ። ንሳ ወሲኻ፣ ምስ በዓልቲ ቤታ ታየ ደንደኣ ክትዛረብ ኣብ መዓልቲ 3 ደቓይቕ ጥራይ ከም ዝተፈቕደላ እውን ገሊጻ። ብዙሕ ምዝራብ ኣይፍቀድን እዩ። ካብ 3 ደቓይቕ ዘይበዝሕ ጥራይ እዩ ዝፍቀድ። ደሓን ዲኻ ክብል ጥራይ እየ ዝኽእል። ካብኡ ሓሊፈ ከዘራርቦም ምስ ዝፍትን ፖሊስ ስቕ ክብል እዩ ዝነግረኒ። ቀልጢፍኩም ውጹ እውን ይብሉኒ ብምባል ነቲ ኩነታት ገሊጻ። ብዛዕባ እቲ ሚኒስተር ነበር ድማ ክሳብ ሕጂ ካብ ስድራ ቤት ክልተ ሰባት ጥራይ ክሓቱ ከም ዝፍቀደሎም፣ ካብኡ ወጻኢ ዘለዉ ግን ክሓቱ ከም ዘይፍቀደሎም እውን እዛ በዓልቲ ቤቱ ገሊጻ ኣላ። ኮሚሽን ሰብኣዊ መሰላት ኢትዮጵያ ታየ ደንደኣ ጥራይ ዘይኮነ፣ ድሕሪ ምእዋጅ ህጹጽ እዋን ኣብ ቀይዲ ዝኣተዉ ውልቀ ሰባት ኣብ ውሽጢ 24 ሰዓታት ናብ ቤት ፍርዲ ከም ዘይቀረቡ ይገልጽ። ዞባዊ ዳይሬክተር ክፍሊ ምክትታልን ምጽራይን መሰላት ኮሚሽን ሰብኣዊ መሰላት ኢትዮጵያ ሰለማዊት ግርማይ ነዚ ጉዳይ ኣመልኪታ ኣብ ዝሃበቶ መግለጺ፣ ኣቶ ታየ ዳንዳኣ ጥራይ ዘይኮነ፣ ብዙሓት በቲ ህጹጽ ኣዋጅ ቁጽጽር ዝተገብረሎም ሰባት ኣብ ተመሳሳሊ ኩነታት እዮም ዘለዉ። ስለዚ ኣብ ውሽጢ 24 ሰዓታት ኣብ ቤት ፍርዲ ዘይቀረቡ ኣለዉ ክትብል እያ ገሊጻ። ኣብ ክልል ኣምሓራ ድሕሪ ዝተፈጥረ ናዕቢ ስዒቡ ዝተኣወጀ ኣዋጅ ህጹጽ እዋን ከም ኣድላይነቱ ኣብ ካልኦት ከባቢታት ክትግበር ከም ዝኽእል ኣብቲ እዋን ተገሊጹ ነይሩ እዩ። በዓልቲ ቤት ታየ ደንደኣ ንቢቢሲ ኣብ ዝሃበቶ ሓበሬታ፣ ኩሉ ንብረቶም ከየውጽኡ ካብቲ ዝነብሩሉ ገዛ መንግስቲ ክወጹ ከም ዝተኣዘዙ ገሊጻ እያ። በንጻሩ፣ ትካል ሰብኣዊ መሰላት ኢትዮጵያ፣ ስድራ ታየ ደንደኣ ካብ ገዝኦም ወጺኦም ኣብ ጸገም ከም ዝወደቑ ኣብ ማሕበራዊ መራኸቢታት ከም ዝረኣየን ባዕሉ ክሳብ ሕጂ ከም ዘየረጋገጾ ዘሎን እዩ ዝገልጽ። ላዕለዋይ ኣባል ገዛኢ ሰልፊ ብልጽግናን ኣባል ቤት ምኽሪ ክልል ኦሮምያን ዝኾነ ታየ ደንደኣ፣ ኣብ ዝሓለፈ ሒደት ኣዋርሕ ኣብ ውልቃዊ ናይ ማሕበራዊ መራኸቢታት ገጹ ዝተፈላለየ መግለጺታት ክህብ ተራእዩ ዝነበረ ኮይኑ፣ ቀዳማይ ሚኒስትር ኢትዮጵያ ዝመርሖ መንግስቲ ፈደራል ምስ ሰራዊት ሓርነት ኦሮሞ ዝገበሮ ዘተ ድሕሪ ዘይምዕዋቱ ድማ፣ ኣብ ክልል ኦሮምያ ተፈጢሩ ዘሎ ግጭትን ካልእ ዘሎ ቅልውላዋትን ብዝምልከት ንቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝነቅፍ መግለጺ ድሕሪ ምውጽኡ፣ በቲ ቀዳማይ ሚኒስትር ካብ ስልጣኑ ክእለን ብዙሕ ከይጸንሐ ድማ ኣብ ትሕቲ ቀይዲ ክኣቱን እዩ ተራእዩ። ምስ ኲናት እስራኤልን ሓማስን ብዝተሓሓዝ ኣብ ቀይሕ ባሕሪ ዘሎ ኩነታት ካብ መዓልቲ ናብ መዓልቲ እንዳገደደ ኣብ ዝመጻሉ ዘሎ እዋን፣ ሕጂ እውን ሓንቲ ናይ ኖርወይ ናይ ንግዲ መርከብ ሎሚ ሰኑይ ኣብ ቀይሕ ባሕሪ ተሃሪማ ምህላዋ ተገሊጹ። ብሰንኪ ሑቲ ብተደጋጋሚ ዝገብሮ ዘሎ መጥቃዕትታት መስመር ቀይሕ ባሕሪ ሓደገኛ እንዳኾነ ብምምጽኡ፣ ብዙሓት ዓበይቲ ትካላት ንግዲ መራኽበን በቲ መስመር ከይሓልፋ ንግዚኡ ንጥፈታተን ደው ከም ዘበላ ይገልጻሉ ኣብ ዘለዋ እዋን እየን። ሎሚ ሰኑይ እውን ሓንቲ ናይ ኖርወይ መርከብ ብዘይተፈለጠ ነገር መጥቃዕቲ ከም ዝተፈጸመላ ዝግለጽ ዘሎ። እቲ ነታ መርከብ ሃሪሞ ዝበሃል ዘሎ ነገር ክሳብ ሕጂ እኳ እንተዘይተገለጸ፣ ብዕጡቓት ሑቲ ዝተሰደደ ድሮን ወይ ሚሳይል ክኸውን ከም ዝኽእል ግን ይግለጽ። እታ MT ስዋን ኣትላንቲክ እትበሃል ናይ ንግዲ መርከብ ካብ ፈረንሳ ተበጊሳ ጉዕዞኣ ናብ ደሴት ሪዩንዮን ከም ዝነበረ ተገሊጹ። በቲ መጥቃዕቲ ሰራሕተኛታት ናይታ መርከብ ዝኾኑ ህንዳውያን ዝኾነ ጉድኣት ከም ዘይወረዶም ክግለጽ እንከሎ፣ ኣብ ቀይሕ ባሕሪ እትርከብ ናይ ውግእ መርከብ ናይ ኣሜሪካ ድማ ነታ መርከብ ከም ዝረድአታን ድሮ እውን በታ ናይ ኣሜሪካ ናይ ውግእ መርከብ ደገፍ ይግበረላ ምህላው ተገሊጹ ኣሎ። ኖርወይ ዝመደበሩ ወናኒ ናይዛ መርከብ ዝኾነ ትካል ምስ እስራኤል ዝኾነ ይኹን ርክብ ከም ዘይብሉ ብምግላጽ፣ እታ መርከብ ከኣ ብሓደ ናይ ሲንጋፖር ትካል ትመሓደር ምንባራ እውን ኣብሪሁ ኣሎ። ብርእሰን ተጣቢቐን ዝተወለዳ ኤርትራውያን መናቱ ንሕክምናዊ መርመራ ናብ ስዑዲ ዓረብ ምእታወን ተገሊጹ። እተን ኣስማን ሱመያህን ጃዕፈር ዓብዱ ዝተባህላ መናቱ ምስ ወለደን ኣብ ዓለም ለኻዊ መዕርፎ ነፈርቲ ንጉስ ኻልድ ሪያድ ድሕሪ ምብጽሐን ናብ ስፔሻሊስት ሆስፒታል ንጉስ ዓብደላ ከም ዝተወሰዳ መራኸቢ ብዙሓን ስዑዲ ጸብጺበን ኣለዋ። ኣብቲ ብሚኒስትሪ ሃገራዊ ሓለዋ ዝካየድ ሆስፒታል ብመጥባሕቲ ክፈላለያ ዝኽእላ እንተኾይነን መርመራ ክካየደለን ምዃኑ እውን እቲ ሓበሬታ ኣረዲኡ። እተን መናቱ ኣብ ፈለማ እዚ ዓመት ኣብ መወከሲ ሆስፒታል ከረን እየን ተወሊደን። ድሒረን ናብ ክፍሊ ምክትታል ናጽላታት ሃገራዊ መወከሲ ሆስፒታል ኦሮታ ኣስመራ ተወሲደን ክንክን ክግበረለንን ጥዕናአን ኣብ ጽቡቕ ኩነታት ምንባሩን ተገሊጹ ነይሩ። ኣብቲ እዋን ርእይቶኡ ንቢቢሲ ዝሃበ ሓላፊ ክፍሊ ምክትታል ናጽላታት ዶክተር ዘሚካኤል ዑቕበ፣ እተን ናጽላታት ብመጥባሕቲ ክፈላለያ ዝኽእላ እንተኾይነን ምርግጋጽ ዘኽእል መሳርሒ ኣብ ኤርትራ ከም ዘይነበረ ብምንጻር ንሓገዝ ጸዊዑ ነይሩ እዩ። ዓቢ ንጻረ ዘለዎ ኢሜጂንግ ሲስተም ኣብዚ ስለ ዘይብልና፣ ኣየናይ መትንታት ርእሰንን ሓንጎለንን እዩ ናይ ሓባር ዘሎ ክንጽረልና ኣይከኣለን ዘሎ ኢሉ ነይሩ። ኣተሓሒዙ እውን፣ ከምዚ ተጣቢቖም ዝተወልዱ ናጽላታት ብመጥባሕቲ ክፈላለዩ ዝኽእሉ እንተኾይኖም፣ 2 ዓመት ምስ መልኡ ጥራይ መጥባሕቲ ከም ዝግበረሎም እዩ ሓቢሩ። ተጣቢቖም ንዝተወለዱ ማንታታት ንምፍልላይ ዝግበር መጥባሕቲ ብዙሓት ሰብ ሞያ ዘድልይዎ ዝተሓላለኸን ነዊሕ ሰዓታት ዝወስድን እዩ። ስርዓተ ጥዕና ኤርትራ ንኸምዚ ዝኣመሰለ ዝተሓላለኸ ሕክምናዊ ንምክያድ ዝኽእል ዓቕሚ ከም ዘይብሉ እውን ተገሊጹ ነይሩ እዩ። እተን ናጽላታት ካብ ኣስመራ ብሕክምናዊት ነፋሪት ዝተጓዕዛ ኮይነን፣ እቲ ወጻኢታት ብንግስነት ስዑዲ ዓረብ እዩ ክሽፈን። ወለዲ ኣስማን ሱመያህን መንግስትን ህዝብን ስዑዲ ዓረብ ስለ ዝገበረሎም ምዉቕ ኣቀባብላን እንግዶትን ምስጋንኦም ምግላጾም ሓንቲ ዓረብ ኒውስ እትበሃል ማዕከን ጸብጺባ ኣላ። እቶም ወለዲ ኣብ ኣምላኽን ኣብታ ጉጅለ ሕክምና ስዑዲ ዓረብን ምትእምማን ከም ዘለዎም ምግላጾም እውን እታ ማዕከን ገሊጻ። ብ1990 ብንግስነት ስዑዲ ዓረብ ዝተበገሰ ፕሮግራም ግብረ ሰናይ ምፍልላይ ተጣቢቖም ዝውለዱ መናቱ ካብ 23 ሃገራት ንዝመጹ መናቱ ንምፍልላይ ልዕሊ 50 መጥባሕቲ ከም ዘካየደ ጸብጻባት ይሕብሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።